سلامنا تعلنا نعقم يخونا كبرات تعزبت نصرت ميديا بزواقرنا أفريقيا بمدهساس بفلاي دماكا بتقراين إرتران زلو وانا ومعبالتات مساه قرا وعبيت بوليتيكا وفصامتات بمتسسار نزعلة زوادنا يوم حدش سي حبريتاتات حيزنا قريبنا لنا المدباتنا شير لايك كمونا سبسكرايب بمقبار متحقيقاتكم كيف اللينا بأخبروتنا قلتنا نلومي زوادنا يومك أندغن نتبتات كين لاليكم أب مونغو منغست فيدرال حوحتن كيناتي كي يلعل بمسقا التوكال حبرة أفريقيا أوليساغون وسانجو نابا كتما مغالا كمزمز أزكار كوينو حزد ما أبزي سومون أمبسادر أمريكا نابا تقراي كمز خير يتقلج لهم لعلواي لوخ إمباسي أمريكا أب أديس أبا زمز سومون نابا مغالا كبزح تسويت كمزلو مستقود دايكر بزلو ممنجتات حبيرو مالو كدهساسيوم منغست فيدرال فانون متقع تديف نمجفلاق زبل سلتي سرعات درج حيزو ابزوشت سومن حدشتي متقعتات مخفات كمز تدالو ترغاغيصو حوحات مس دغوين حيلتات بمخوان كينات مخفات يدالو كبل خاصس صنح منغست 4 كيلو اب لعلي تግራይ حدش متقعت نفرتن مكياد يدالو كمزلو منجتات غليصو مالو كيقربيوم أب زتفرالي هجرو بوليتيكاو قديات زسح حبريتوتات بمهابز فلت الجنرال غواندا حوحات كيناتي كي جمرات انكيقو كاندي دقافي أبي حمد مخوانو زنقارلو ودي بريزيدانت غواندا جنرال موزي كيان روغوا أب تقراي زلو مرحت حوحات كالي كيناتي كي جموري لمنو مالخو انت زي كوينو جن أب غوان منغستي دكتور أبي يكبلات حساسي بلو تدامزو يقوم أب تقراي نورن يتحوسن على كبل آيت جيتاچو ردا غليصوم نمسار غوال 7 عامت صقع عدمه اد اخذا مخنيات بمغبار حساو زكافله امخري قدماي منيستر آيت جيتاچو كابزي أب تقراي زل عبدان موصا اتي صمام مرحنت كلالو كبل أب العلي مرحنت حوحات ناقفه تقريبهم كونتات عالم زناقع كينات إيران أمريكان علبات دحري مركبو إيران أبل علي إسرائيل حدش متنقاطاو زيان أمريكا بوغنا أبل علي ودباتن مرخب إيران أمبيراتو زنحت قدا بحري كمز تلعلة تقليزون نايزولن كالوتن فصامتات زرزر تحسو كم صعب قريب له نسناي مكتسالكم بخبري بمعدام ناب زرزروم كنسكركم أمبسادر أمريكا ناب تقراي كمز خيد تقليصو كاب أديس أبابا استرخو دبلوماساو حبريتاتاتي كمز تقاسو لعلو تسب سلطاني امباسي أمريكا أبزي زمت سومون ناب رئيس كتما تقراي مقلا كمز خدو تحبيرو زي قعزوزي بوقعي انت علامة كمز حزن من نتتوم الأخاتن كساب زاقي دوكانت زي تقليص مس مرحة حوحات ترخيبهم أب وانو بريتيكا وروسا قدياتي كلا زوي يوم تباهي ليقمات زي من كسغاسي أمريكا زمت أب منغوزو سفلالي وقنات تقراي زلو وشتا وطرينا قددا بزخدل زلو وانن سممع سلام بريتوريان متقبر زي كايدو زلو ديبلوماسيا وصعرتاتن محقازن مخوانو إنا تقلص يركب زي عودت زي حلفة سومون العلوايتو كالحبرة أفريقيا أوليساغون أوباسانجو ناب مغالا كاب زي كايدو تمساسال عودت سعيبو زي مسا مخوانو يقلص أمريكان علم لخوة محبر سبن أبا فصاص ما سممع سلام زلو مدنو قوياتن سوء حقزاتن زلو عميقو سقاتي كقالزو صاني حميهم بزعبا زي ترخب حبريتا كساب حزي كابي امباسي أمريكا زي توهاوه وقعو قبر مالسي كنيلن لعلو تامرار حوحات منغست فيدرال عقمي سلا زي بلو ني أوباسانجو بملأخ جزي قزالو كبلو تدميت أميوم قال لعلو تمكننات تي سراويتوون أوباسانجو ناب تقراي مصيون منغستنا تقبلو ويو ناي مدردار عقمنا كبل كإليو أوباسانجو دما كاب فيدرال نداليو حد نقر تقبلو كيدا لو كبلو بروباغندا كنزحوم كأنيوم يوم لعلنا زمنا وصوار كم زوننا بترقاقامي كقلت زصانح منغست فيدرال فانو متقع تديف نمجف العزبل السلتحيزو أبزي سومون حدش متقعتين مخفاتي كم زتدالو ترقاقيزو سرعة بلصقنا بالعلي تقراي حدش متقعتين فرتين مكياد يدالو كم زلو منجتات قليزو مالو
መንግስቲ ኢትዮጵያ ነቲ ክፍጽሞ ዝሓሰቦ መጥቃዕቲ ሓይልታት ፋኖ ኣብ ክልል ትግራይ ማዕስከራት ተዓሊም ከፊቶም ኣለው ኣብ ግደበ ተከዘ ድማ ልዑል ስጋኣታት ጸጥታ ፈጢሮምን ዝብል ሽፋን ክህበው ይዳሎ ከም ዘሎ ምንጭታት መላኺቶም ሆረነ ንዊስሃብ ዝተባለ ማዕኸን ሓበሬታ ዕጡቃት ፋኖ ኣብ ትግራይ ማዕስከራት ተዓሊም ከፊቶም ይንቀሳቀሰሉ ብምባል ኣብ ዘውፅእ ጸብጻብ እቲ መጥቃዕቲ ከም ሽፋን ክጥቀመሉ ይኽእል እዩ ዝብል ስጋኣት ፈጢሩ ይርከብ ይኹን እምበር ካብ ውሽጢ ትግራይ ዝተረኸቡ ምንጭታት ከም ዘመላኽትዎ ፋኖ ኣብ ትግራይ ማዕስከር ተዓሊም ከፊቱ ዝብል ሓሶት ምዃኑ ብምግላጽ እዚ ፕሮፓጋንዳ እዚ ነቲ ሰራዊት ምክልኻል ሃገር ጽምዶን ዝብል ወታደራዊ ስልቲ ኣጀንዳ ንምሃብ ዝተሓሰበ እዩ ክብሉ ነቒፎም እዮም ኣብ ዘዋንዚ ሚድያታት ፌደራል ቀንዲ ኣጀንዳታት ዝነበረ ምምላስ ኣፍ ደገ ቀይሕ ባሕሪ ብምሕዳግ ትኹረትን ናብ ጉዳይ ጽምዶን ሕወሓትን ኣቐኒዐን ይርከባ በተዘማዲ ሓይልታት ፋኖ ድማ ኣብዚ ሓዘዋን ናይ ዓላማ ኣፈላላይ ኣጋጢምዎም ከም ዝርከብን ኣብ ክልተ ከም ዝተኸፈሉን እናተገለጸ ይርከብ ላዕለዎት ኣመራርሓ እቲ ዕጡቕ ከይቀረዩ ምስ መንግስቲ ኢትዮጵያ ስምምዕን ርክባትን ይገብሩ ከም ዘለው እናተገለጸ ይርከብ ቀንዲ ደጋፊ ፖሊሲ አብይ አሕመድ ምዃኑ ዝነገረሉ ጀነራል ጓንዳ ሕወሓት ኩናት ከይጅምራ ጠንቂቁ ወዲ ፕሬዝዳንት ኡጋንዳ ዝኾነ እዚ ኣዛዚ ሰራዊት ተሃገር ኣብ ትግራይ ዘሎ ዓበይቲ ኣሕዋታይ ካልእ ኩናት ከይጅምሩ ይልሙንም ኣለኹ ኣይፋልን ተይሎም ግን ንኣብይ ክድግፈ የክበለ ጽሒፉ ዋና ኣዛዚ ሰራዊት ምክልኻል ኡጋንዳ ጀነራል ሙሁዚ ኪያነ ሮግባ ኣብ ማሕበራዊ ሚድያ ብዝዘርግሖ ጽሑፍ ኣብ ትግራይ ዘሎ መራሕቲ ካልእ ዞር ኩናት ካብ ምጅማር ክዕቀቡ ከም ዝሓተተ ተፈሊጥሎም እቲ ጀነራል ኩናት ሰልቺና ይብምባል ኩናት እንተዳ ተወልዕ ግን ኡጋንዳ ኣብ ጎን ቀዳማይ ሚኒስትር አብይ አሕመድን መንግስቱን ከም ትስለፍ ወግዓዊ መርገጺው ፍሊጥሎም ጀነራል ሙሆዚ ኣብ ዝተፈላለዩ ሃገራዊ ፖለቲካዊ ጉዳያት ዘሰሓሓብ ርእቶታት ብምሃብ ዝፍለጥ ወዲ ፕሬዝዳንት ዩወሪ ሙሴቬኒ እቲ ኣዛዚ ሰራዊት ዩጋንዳ ኩናት ኢራንን ኣሜሪካን ምስ ተጀመረ ኣቦኡን ፕሬዝዳንት ነተሃገርን ዝኾነ ዩወሪ ሙሴቬኒ ንኣሜሪካ ድጋፍ እንትህብ ጀነራል ሙሆዚ ድማ ኣብ ጎን ኢራን ከም ዝኸውን ምግላጹ ዝዝካርዩ አባል ማእኸላይ ኮሚቴ ዝነበረን ኣብ ግዜ ፕሬዝዳንት ጊዜያዊ ምምሕዳር ብሕወሓት መፈንቅለ መንግስቲ ዝተፈጸሙን ኣይተ ጌታቸው ረዳ ኣብ ልዕሊ መሪሕነት ሕወሓት ነቐፌታ ኣቕሪቦም ኣብ ትግራይ ነውርን ይተሓወሰና ኣሎ ክብል ኣይተ ጌታቸው ኣብ ማሕበራዊ ሚድያ ሓሳብ ሂብሎ ንምሳር ጓለ 70 ዓመት ጸጋዕ ዕድመ ወይዘሮ ኣኸዛ ምኽንያት ብምግባር ሓሳቡ ዘካፈለ ኣማኻሪ ቀዳማይ ሚኒስትር ኣይተ ጌታቸው ካብዚ ኣብ ትግራይ ዘሎ ዕብዳን ንምውፃእ እቲ ጸማም መሪሕነት ክለግስ ኣሎ ኢሉ ኣማኻሪ ቀዳማይ ሚኒስትር ኣይተ ጌታቸው ረዳ ኣብ ትግራይ ዘሎ ማሕበራውን ፖለቲካውን ቅልውላው ብምግላጽ ነውርን ተሓዋዊስና ኣሎ ክብል ዓርሰ ነቐፌታ ዝሓዘ ጽሑፍ ኣውፂኢሎ ኣይተ ጌታቸው ረዳ ከም ዝገለጾ ሞት ደቅናን ኣክሊል ከሓሳብ ምግላጽ ከም ዓብይ ገበን ዝቁጸረላ ትግራይ ካብ ትፈጠር ጀሚሩ ዝጸንሐ ተንኮል ምዃኑ ብምግላጽ ገሊና እውን ፈሊጥና ይኹን ከይፈለጥና ኣስተዋጽኦ ጌርና ኣለና እዚ ድማ ኣዝዩ ዝሐዝንን ዝሐፍርን ክብል ናይ ውሽጡ ዓርሰ ነቐፌታ ኣቕሪቡ ሓሳብን ብምግላጽን ጥራሕ ዕድሜን 74 ዓመት ዝኾነ ኣደ ኣብ ዝተኣስራለዋን ብኣንጻሩ ሃብቲ ትግራይ ዝዘረፉ ደቂ ሰብዓታት መራሕቲ ሕወሓት ብነጻነት ክንቀሳቀሱ ምርኣይ ዝሐፍር ኢሉ ካብዚ ማሕበራዊ ዕብዳን ንምውፃእ ድማ ንህዝቢ ዘይሰምዕ ጸማም መሪሕነት ሕወሓት ካብ ስልጣን ክእለ ከም ዘሎ ኣገንዚቡ እዚ ፕሬዝዳንት ውድብ ስምረት ዝኾነ ኣይተ ጌታቸው ረዳ ኣብ ዝሓለፈ እዋን እውን ሓድሽ ካውንስል ከም ዝመስረተ ዝዝከር ኮይኑ ናብ ትግራይ ንምእታው ምሉእ ምድላው የገብር ኣለኹ ክብል ከም ዝገለጸ ይፍለጥ ኩነታት ዓለም ዝናጋዕ ኩናት ኢራንን ኣሜሪካን ዕልባት ድሕሪ ምርካቡ ኢራን ኣብ ልዕሊ እስራኤል ሓድሽ መጠንቀቕታ ኣውፅያ ላዕለዋይ ወታደራዊ ኣዛዚ ኢራን ካታም ኣል ኣነቢያ ኣብ ዝሃቦ መግለጺ እስራኤል ኣብ ደቡባዊ ሊባኖስ ተካይዱ ዘላ መጥቃዕትታት ደው እንተዘያቢላቶ ሃገሩ ኢራን ኣብ ልዕሊ እስራኤል ከቢድ ስጉምቲ ከም ትወስድ መጠንቀቕታ ሂቡ ኣሜሪካን ኢራንን ኣብ መንጎአን ክካየድ ዝጸንሐ ድማውን ዕናውን ኩናት ብስምምዕ ሓበራዊ ምርዳእ ደው ኣቢሉን ኣብ ዘለዋሉ እዋን እስራኤል ብተካይዱ ዘላ መጥቃዕትታት ምኽንያት ደግሲ ኩናት ክልዓል ከም ዝኽእል ተንተንቲ ፖለቲካ እናገለጹ ይርከቡ
እስራኤል ንኢራን በይነ ከገጥማ ይኽእል እየ ብምባል ምልዓዓልን ጎስጓሳትን ተካይድ እኳ እንተሃለወት ብዘይደገፍን ሓገዛትን ኣሜሪካ ንበይናን ኢራን ክትምክታን ክትበድሃና ይትኽእልን እያ ክብሉ እቶም ተንተንቲ ይምግቱ። ብዘይደገፍ ኣሜሪካ ክትንፈስ ዘይትኽእል እስራኤል ድማ ካብ ተግባራት መተኹታኽፍ ኩናት ክትቁጠብ እቶም ተንተንቲ ተሓሳሲቦም። እንተኾነ ግን እስራኤል ኣብ ሓደ እዋን ምስ ዝተፈላለዩ ሃገራት ክትገጥም ሙሉእ ዓቕምን ተኽእሎናለን እናበለት ትፍከር ከም ዘላ ጸብጻባት የመልክቱ። ኣብ ሞንጎ ኢራንን ኣሜሪካን ክካየድ ዝጸንሐ ኩናት ብስምምዕ ክሃድእ ብምኽኣሉ ዋጋ ነዳዲ ዓለም ዝነክር እንትኸውን ብኣሜሪካ ከም ዝተሓሓደት ዝገለጸት እስራኤል ግን ስጉምቲ ከም ትወስድ ኣብ ምግላጽ ትርከብ። እዚ ከምዚ ኢሉ እንሃሎ ኣሜሪካ ድማ ኣብ ልዕሊ ወደባት ኢራን ዝነበረ እገዳ ባሕሪ ኣልዒላቶ ከም ዘላ ተሓቢሩ። ኣብ ሞንጎ ቴህራንን ዋሽንግተንን ዝነበረ ወታደራዊ ወጥሪ እፎይታ ድሕሪ ምርካቡ ኣሜሪካ ኣብ ልዕሊ ወደባትን መራኸብን ኢራን ኣንቢራቶ ዝጸንሐት እገዳ ባሕሪ ከም ዘልዓለቶ ሓቢራላ። ፕሬዚዳንት ዶናልድ ትራምፕ እቲ እገዳ ብህፁፅ ንክልዓል ትእዛዝ እኳ እንተሃቡ ማእኸል ሓበሬታ ሓይሊ ባሕሪ ኣሜሪካ ግን እቲ ውሳነ ክሳብ ዝቐጽል ዓርቢ ጸኒዑ ከም ዝቐጽል ሓቢሩ ነይሩ። ይኹን እምበር ሰበስልጣን ኢራን እቲ እገዳ ቅድሚ እቲ ናይ ስምምዕ ፊርማ ሙሉእ ብምሉእ ኣብ ግብሪ ውዒሉ ከም ዝተልዓለ ኣረጋጊጾም ኣለዉ። ክቡራትን ፍትዋትን ተኸታተልቲ ዜናታትና ነዚ ሰዓት ዘዳለውናዮም ሓደሽቲ ምዕባለታትን እዋናዊ ሓበሬታታትን ኣብዚ ዛዚምና ኣለና። ንምክትታልኩም ነመስግን። ኣብ ዘለኹምሉ ሰላምን ጥዕናን ክገጥመኩም ብምምናይ ብሰላም ይራኸበና። ሰላም